ሬድዮ ኤረና፣ ናጻ ድምጺ ኤርትራውያን። ሰላምታና ይብጻሕኩም። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 18 ጉንበት 2020 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ኢትዮጵያ ዑቕባ ንምሕታት ናብታ ሃገር ዝኣተወ ጅቡታዊ ፓይሎት ብግዴታ ናብ ዓዱ መሊሳ። ሩዋንዳ ብዓሌታዊ ህልቂት ብዝለዓለ ክህደን ዝጸንሐ ሰብ ኣብ ፓሪስ ተታሒዙ። ኬንያ ምስ ሶማል ዘሰሓሓባ ጉዳይ ዋንነት ክሊ ማይ ኣብ ኣህጉራዊ ቤት ፍርዲ ዝስምዓሉ ዕለት ክናዋሕ ሓቲታ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። መንግስቲ ኢትዮጵያ ዑቕባ ንምሕታት ናብታ ሃገር ንዝኣተወ ፓይሎት ሓይሊ ኣየር ጅቡቲ ብግዴታ ናብ ዓዱ መሊስዎ። እቲ ፉኣድ ዮሱፍ ዓሊ ዝተባህለ ኣባል ሓይሊ ኣየር ጅቡቲ ብፕሬዚደንት ዑመር ገለ ንዝምራሕ መንግስቲ ብምቅዋም ብ27 መጋቢት ናብ ኢትዮጵያ ድሕሪ ምእታዉ እዩ ዑቕባ ሓቲቱ። እቲ ናይ ሌተንነት ማዕረግ ዘለዎ ፓይሎት ድሕሪ ምህዳሙ ንስድራ ቤቱ ኣብ ቤት ማእሰርቲ ሒዝዎም ዝጸንሐ መንግስቲ ጅቡቲ ኢትዮጵያ ከተረክቦ ክገብር ምጽንሑ ተገሊጹ። መንግስቲ ኢትዮጵያ ድማ ነቲ ፓይሎት ኣብ ኣዲስ ኣበባ ኣብ ዝርከብ ናይ ኮሮና መወሸቢ ማእከል ሒዝዎ ድሕሪ ምጽናሕ፣ ኣብ መፋርቕ ወርሒ ሚያዝያ ብግዴታ ናብ ዓዱ ከም ዝመለሶ ሬድዮ ፍራንስ ኢንተርናሽናል ኣረጋጊጻ። እቲ ካብ ኢትዮጵያ ብግዴታ ዝተመልሰ ናይ ሉተንነት ማዕረግ ዘለዎ ፓይሎት ሓይሊ ኣየር ጅቡቲ፣ ኣብዚ እዋንዚ ጋቦደ ኣብ ዝተባህለ ቤት ማእሰርቲ ከም ዘሎን ስድራ ቤታቱን ጠበቕኡን ዝሓለፈ ሰሙን ክበጽሕዎ ከም ዝኸኣሉን ተፈሊጡ። መንግስቲ ኢትዮጵያ ምስ መንግስቲ ጅቡቲ ንዘለዎ ረብሓታት ንምኽሳብ ክብል ኣህጉራዊ ሕግታት መሰል ስደተኛታትን ሓተትቲ ዑቕባን ብምጥሓስ፣ ነቲ ጅቡታዊ ፓይሎት ብግዴታ ናብ ዓዱ ምምላሱ፣ ተጣበቕቲ ሰብኣዊ መሰላት ተቓውሞታቶም ይልእኩ ኣለዉ። ብቀዳማይ ሚኒስተር ኣብይ ኣሕመድ ዝምራሕ መንግስቲ ኢትዮጵያ ኣብ ጉዳይ ኣተሓሕዛ ኤርትራውያን ሓተትቲ ዑቕባ ብዝኽተሎ ዘሎ ፖሊሲ እውን ካብ ተጣበቕቲ ሰብኣዊ መሰላት ነቐፌታ ይውሕዞ ከም ዘሎ ዝፍለጥ እዩ። እቲ መንግስቲ ካብ ኤርትራ ንዝመጹ ሓተትቲ ዑቕባ ፍሉይ ጉዳይ ዘለዎም እንተዘይኮይኖም ነቶም ካልኦት ይነጽግን ኣብ ሕጻጽ ዝርከቡ ኣስታት 13,000 ኤርትራውያን ስደተኛታት ድማ ናብተን ካልኦት ፋሕ ክብሉን ምእዛዙ ሓበሬታ ላዕለዋይ ኮሚሽን ስደተኛታት ሕቡራት ሃገራት የመልክት። ኣብ ሩዋንዳ ኣብ 1994 ካብ ዝተፈጸመ ዓሌታዊ ህልቂት ኢድ ነይርዎ ተባሂሉ ብዝለዓለ ክህደን ዝጸንሐ ፈሊስያን ጋቡጋ ዝተባህለ ሩዋንዳዊ ኣብ ፓሪስ ተታሒዙ። እቲ ንኣስታት 26 ዓመታት ክህደን ዝጸንሐ ሩዋንዳዊ ኣብ ኬንያ ተሓቢኡ ከም ዘሎ ንነዊሕ ዓመታት ይውረየሉ እኳ እንተነበረ፣ ብቐዳም 16 ጉንበት ብፖሊስ ኣብ ዝተታሕዘሉ ግና መንነቱ ቀይሩ ኣብ ፓሪስ ክነብር ከም ዝጸንሐ ተረጋጊጹ ኣሎ። ኣብዚ እዋንዚ ወዲ 84 ዓመት ዘሎ ፈሊስየን ሓደ ካብ መወልቲ ናይቶም ኣብ ልዕሊ ዓሌት ቱትሲ ህልቂት ዝፈጸሙ ጉጅለታት ሁቱ ምንባሩ እዩ ዝኽሰስ። ኣብ 1997 ንሱ ኣብ ዘይተረኽበሉ ጉዳዩ ኣብ ኣህጉራዊ ቤት ፍርዲ ቀሪቡ ብገበን ኣንጻር ሰብኣውነት ዝርከቦ ሸውዓተ ክስታት እዩ ቀሪቡሉ። ምትሓዝ እቲ ብህልቂት ኣሽሓት ንጹሃት ሰባት ዝኽሰስ ሰብ ብሓጎስ ዝተቐበልዎ ሩዋንዳውያን ናብ ኪጋሊ ተላኢኹ ፍርዱ ክቕበል ይጠልቡ ኣለዉ። ኣብ ሩዋንዳ ካብ ወርሒ ሚያዝያ ክሳብ ወርሒ ሰነ 1994 ኣብ ዝነበረ ዓሌታዊ ህልቂት ልዕሊ 800,000 ዝግመቱ ካብ ዓሌት ቱትሲ ከም ዝሃለቑ ሰነዳት ታሪኽ የዘኻኽር። ኬንያ ምስ ሶማል ዘሰሓሕባ ጉዳይ ዋንነት ክሊ ማይ ኣብ ኣህጉራዊ ቤት ፍርዲ ዝስምዓሉ ዕለት ክናዋሕ ሓቲታ። እታ ሃገር ናብቲ ኣህጉራዊ ቤት ፍርዲ ኣብ ዘቕረበቶ ምሕጽንታ፣ እቲ ጉዳይ ዝስምዓሉ ዕለት 8 ሰነ 2020 ናብ ካልእ እዋን ክሰጋገር ትሓትት ዘላ፣ ጠበቓታታ ብሰንኪ ለበዳ ኮሮና ቫይረስ እኹል ምድላው ክገብሩ ብዘይምኽኣሎም እያ። ይኹን እምበር፣ መንግስቲ ሶማል እቲ ቤት ፍርዲ ብኬንያ ንዝቐረበ ምሕጽንታ ክነጽግ ዘለዎ እምነት ገሊጹ። መንግስቲ ኬንያ ነቲ ጉዳይ ናብ ኣህጉራዊ ቤት ፍርዲ ከይቀርብ ምትዕንቓፍ ክገብር ከም ዝጸንሐ ብምዝኽኻር፣ ሕጂ ድማ ብጉልባብ ኮሮና ቫይረስ ንዘቕረቦ ናይ ምንዋሕ ምሕጽንታ ከም ዘይቅበሎ ኣፍሊጡ። ኬንያን ሶማልን ብዘይካቲ ብዶባተን ዘለወን ጸጥታውን ፖለቲካውን ምስሕሓብ፣ ኣብ ገማግም ህንዳዊ ውቅያኖስ ኣብ ዝርከብ ኣስታት 100,000 ትርብዒት ኪሎ ሜተር ክሊ ማይ እውን ብዋንነቱ ኣብ ምውጣጥ ይርከባ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን። ከመይ ኣለኹም ክቡራን ደቂ ሃገረይ፣ ኣብ ውሽጥን ወጻኢን ዘለኹም? ክብሮም ዳፍላየ፣ ምዉቕ ናይ ናፍቖት ሰላምታይ የቕርበልኩም። ኣብዚ ዘለናዮ ናይ ጸበባን ናይ ሻቕሎትን ግዜ ድማ ጥዕናኹም ምሉእ ክኸውን ምሉእ ተስፋይን ጸሎተይን ምዃኑ ገልጸልኩም። ሎሚ ዝዛረበሉ ኣርእስቲ ብዛዕባ ኮሮና ክኸውን እዩ። ካብኡ ወጻኢ ክንዛረብ ኣይንኽእልን ኢና። ኣብዚ ግዜ እዚ ንኹልና ኤርትራውያን ንኹን ንኹሉ ዓለም ንምሉእ ኣቓልቦ ገዚኡ ዘሎ ኣርእስቲ እሱ ስለ ዝኾነ፣ ሎሚ ኣጽቢበ ክዛረብ ደልየ ዘለኹ ብዛዕባ እቲ ናይ ምልካፍ ናይ ሞትን ስታቲስቲክ ወይ ከዓ ኣሃዝ ብመንግስቲ ኤርትራ ዝተዋሃበ ምስቲ ናይ ኣፍሪቃ ኣዛሚደ ክዛረብ እየ። ብመንግስቲ ኤርትራ ዝተዋሃበ ኣሃዝ ተመዝጊቡ ዘሎ ኣብዚ ናይ ዓለም መዛግብ 39 ጥራይ ዝተለኸፉ ዝሞቱ ድማ ከም ዘየለዉ እዩ። እዚ ምስቲ ናይ ኣፍሪቃ ናይ ከባቢና ንኹን ናይ ኣፍሪቃ ኣዛሚድና ክንሪኦ እንከለና ካብ ሓቂ ዝረሓቐ ኮይኑ ኣይንረኽቦን ኢና። እዚ ድማ ዘሐጉስ እዩ። ዝወሓደ ሰብ ኣብ ዓድና ይመውት ኣሎ፣ ብናህርስ ኣይተላብዐን ኢልካ ምፍላጥ ጽቡቕ እዩ። እንኳዕ ሓቂ ኮነ ድማ ሓቂ እንተኾይኑ። ካብ ሓቂ ግን ዝረሓቐ ኣይመስልን እዩ። እቲ ስርዓት ናይ ምሕባእ ሓበሬታ፣ ናይ ምጥምዛዝ ሓቂ ባህሪ ኣለዎ። ስለዚ 39 ዝበሎ ካብኡ ንላዕሊ ክኸውን ይኽእል እዩ። ግን እሱ ኣብኡ ኣይኮነን፣ ቁም ነገሩን ኣይኮነን። እዚ ክንዛረበሉ ሎሚ ጽቡቕ እዩ። ብመንፈዓት ናይ መን እዩ ዝተገይሩ ንብል ከለና እውን ብመንፈዓት ናይቲ ስርዓት ድዩ፣ ብመንፈዓት ብዕድል ናይቲ ዓይነት ሕማም ድዩ ኣብ ዝብል እውን ብዙሕ ትንታነ ክንገብር የብልናን። ምኽንያቱ እቲ ኣገዳሲ እቲ ዜጋታትና ካብ ሓደጋ ንግዚኡ ተኸዊሎም ኣለዉ። እሱ እዩ ኣገዳሲ። እዚ ስርዓት ነፊዐ ገይረዮ ኣለኹ እንተበለ እውን ኣብዚ ጉዳይ እዚ ኣይንካትዓን ኢና፣ ሓቂ እዩ ኣይንብሎን ኢና፣ ዘይሓቂ እውን ኣይንብሎን። ምኽንያቱ ናይዚ ስርዓት እዚ ጭካነ ኣንጻር ዜግኡ ሎሚ ክቕየር ኣይኮነን። ኣብ ኮሮና ሎሚ ዘይነበሮ ሓልዮት ከምጽእ ኣይኮነን። ሓልዮት እንተልይዎ እዚ ስርዓት እዚ መጀመርያ ነቶም ትሕቲ ምድሪ ዘለዉ እሞ ርሑቕ ዘይኮነስ ኣብ ከባቢ ኣስመራ ኣብ በዓል ማይ ስርዋን ዓዲ ኣቤቶን ብጭካነ ተታሒዞም ዘለዉ ኣብ ትሕቲ ምድሪ ዘለዉ ለይለይ መንእሰያት ንዕኦም ክፈትሕ እዩ ዝግባእ። ንዕኦም ናብ ስድርኦም ክመልሶም እዩ ዝግባእ። እዚ ሓልዮት ዝበሃል ነገር ንመን ምስ ኣርኣየ ኢና ሓልዮት ንብሎ? ነዚ ስርዓት እዚ ሓልዮት ኣይኮነን። ንህዝቡ ዝሓሊ ኣይኮነን። ንናቱ ረብሓ ዝሓሊ ወይ ንናቱ ፖለቲካ ዝሓሊ። ስለዚ ኣብዚ ግዜ እዚ ብሓልዮት፣ ብመንፈዓት፣ ብድልየት ናይቲ ስርዓት ተባሂሉ ዝዝረበሉ ኣይኮነን። ግን እዚ ብዘየገድስ እቲ በዚ ይኹን በቲ፣ በቲ ዝወሰዶ ስጉምቲ እዚ ስርዓት እዚ ይኹን ብኻልእ ኣብዚ ኣሃዝ እዚ ጠጠው ምባሉ፣ ኣብዚ ኣሃዝ እዚ ምርካቡ እቲ ናይ ለበዳ ናህሪ ንኹሉ ሰብ የሐጉሶ እዩ። ኣብ ከባቢናን ኣብ ኣፍሪቃን ክንሪኦ ከለና ድማ እቲ ኤርትራ ተቕርቦ ዘላ ኣሃዝ ካብ ሓቂ ዝረሓቐ ኣይኮነን። ኣብ ሙሉእ ኣፍሪቃ 50ን ገለን ሃገራት መይቶም ዘለዉ ዝበሃል 2500 ጥራይ እዩ። ክሳብ ፍርቂ ናይ ግንቦት ማለት እዩ። ክሳብ እዚ ዘለናዮ ሰሙን እዚ 2500 ጥራይ እዮም መይቶም ኣለዉ ዝበሃሉ ካብ እዚ ኩሉ ኣማኢት ሚልዮናት ናይ ህዝቢ ኣፍሪቃ። ኣብ ሙሉእ ዓለም መይቶም ዘለዉ ቁጽሪ 300,000 በጺሑ ኣሎ። እዚ ኣዝዩ ንኣፍሪቃ፣ ሙሉእ ኣፍሪቃ ዘሎ ምስ ሙሉእ ዓለም ክነጻጸር እንከሎ ዘሎ ክረአ ከሎ ብሓቂ ክስታይ ዝገብር እዩ ማለት እዩ። እዚ ነቲ ናትና ናይ ኣፍሪቃ ዘሎ ኩነታት ትሑት ምዃኑ እዩ ዘርኢ። ተለኺፎም ዘለዉ ኣብ ዓለም ብዝሒ ሰባት ናብ 5 ሚልዮን ገጹ ከይድ ኣሎ። ሎሚ ኣብ ሕማም ዘለዉ ውሑድ ይኹን ብዙሕ፣ ኣብ ሕማም ዘለዉ ተለኺፎም ዘለዉ ዘይጠዓዩ ድማ ክንዲ ፍርቂ ማለት 2 ሚልዮን ፈረቓን ኣሎ ኣብ ዓለም። ኣፍሪቃ እንተወሲድና ከምቲ ዝበልኩኹም ኣብ 74,000 ኣብ ሽሕ ሙሉእ ኣለዉ። ዝደሓኑ ካብዚኦም ኣጉዲልካ ኣብ ሕማም ዘለዉ ንበል 26,000 ሰባት። ስለዚ ምስ ናይ ዓለም ክንሪኦ ከለና የለን፣ ኣብ ኣፍሪቃስ ኣይተላብዐን። ካብዚኦም ኣብ ኣፍሪቃ ዝተላብዖም ዝበሃሉ ከማን እንተወሲድና፣ እቶም ዝበዝሑ ሃገራት፣ እቶም ዓብዪ ምንቅስቃስ ናይ ቁጠባ ዘለዎም 15 ዘይበዝሑ ሃገራት እዮም። እዚኦም ዳርጋ ሰለስተ ርብዒ ናይቲ ብዝሒ ኮሮና ኣብዚኦም 15 ዘይመልኡ ሃገራት ኢኻ ትረኽቦ። ብድምሩ ርኢና ኣለና። ከም በዓል ደቡብ ኣፍሪቃ ወሲድካ፣ ከም በዓል ግብፂ ወሲድካ፣ ሞሮኮ፣ ኣልጄርያ፣ እዚኦም ምስ ኤውሮጳ ዝዳወቡ ሰሜናዊ ኣፍሪቃ ሃገራት፣ ከም እዚኦም ዓበይቲ ምንቅስቃስ ናይ ቁጠባ ዘለዎም ከም በዓል ናይጄርያ፣ ሳውዝ ኣፍሪካ ጠቒሰዮ ኣለኹ፣ ጋና፣ ኣይቮሪ ኮስት፣ ሴኔጋል ዝኣመሰሉ ሃገራት ኣብዚኦም እዩ ዘሎ። ስለዚ ካብቲ ውሑድ ከማን ኣብቶም ዓቢ ምንቅስቃስ ዘለዎም ሃገራት እዩ ምህላዉ ገለ ትምህርቲ ይህበና። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። እቲ ናበይ ገጹ እዩ ዝኸይድ ዘሎ እዚ ለበዳ እዚ ኣብ ዝብል እንተኣቲና፣ ገለ ትንታነ ክንህብ ንኽእል ኢና። እስከ ኣብቲ ለበዳ ከምዚ ቀልጢፉ ምስፍሕፍሑ ንምንታይ እዩ ኣብ ኤውሮጳ ክንድዚ ዘስፋሕፍሐ፣ ንምንታይ እዩ ኣብ ኣፍሪቃ ዘየስፋሕፍሕ ዘሎ ኣብ ዝብል ኣርእስቲ ከእትወካ ወይ ዘረባ ዘእቱ ሓደ ሕቶ ይመጽእ ኣሎ። እቲ ክሳብ ሕጂ ተረኺቡ ዘሎ ሓበሬታ፣ እቲ ብዝሒ ርክባት ኤውሮጳን ኣሜሪካን ዘለዎም ምስ ሓድሕዶምን ምስ ቻይና ዝተላብዓሉ ሃገር ዘሎን እዩ መቸም መግለጺ ዝወሃቦ ዘሎ። እቲ ዕብየት ናይ ርክባት ኣብ ዓለም ሎሚ፣ ብፍላይ ኣብዚ ስልጡን ዓለም ወይ ከዓ ብቁጠባ ምዕቡል ዓለም ዝበሃል፣ ሓንጎል ዘናውጽ እዩ። ዝሓስቦን ክትጽብጽቦን ኣይትኽእልን ኢኻ፣ እቲ ብዝሒ ርክብ ማለት እዩ። ኣብ ዝተፈላለያ መዕርፎ ነፈርቲ ኤውሮጳ ከም ልሙድ ተወሲዱ ዘሎ እንተሪኢኻዮስ፣ ኣብ ደቂቕ ክልተ ሰለስተ ነፈርቲ ይዓልባን ይብገሳን ካብ መዕርፎ ነፈርቲ ኣብ ዝተፈላለያ ሃገራት። ሎሚ እዚ ልሙድ ኮይኑ ኣሎ። እዚ ሰብ መሊኡ ናብ ምሉእ ዓለም ዝኸይድ ምንቅስቓስ ናይ ህዝቢ፣ ካብ ኩሉ ሃገር ናብ ኩሉ ሃገር ብናህሪ ነፈርቲ መሊአን ክብገሳ ከለዋ፣ ነፍሲ ወከፍ ነፋሪት 300 ሰብ፣ 250 ሰብ ሒዙ ኣበይ ይኸይድ ኣሎ? እንታይ እዮም ዝገብሩ ዘለዉ? ኣብ ዝብል ሕቶ ከም ትሓስብ እዩ ዝገብረካ። እዚ ኩሉ ህዝቢ ካብ ሓደ ከተማ ናብ ካልእ ከተማ ሙሉእ መዓልቲ 24 ሰዓት ክንቀሳቐስ ክትሪኦ ከለኻ፣ እዚ እቲ ቀንዲ ናይ ሕማም ኮሮና መስፋሕፍሒ ምዃኑ ክስሕቶ የብሉን። እዚኦም ሰብ እዚኦም ቱሪስት ክኾኑ ይኽእሉ እዮም፣ ነጋዶ ክኾኑ ይኽእሉ እዮም፣ ብካልእ ምኽንያት ክንቀሳቐሱ ክህልዉ ነዚ ሕማም እዚ ኣብ ሙሉእ ዓለም ዝርግሖ ግድን እዩ። ንግዲ ኣብ ሙሉእ ዓለም ድማ ብመራኽብ፣ ብኻልእ ኣገባብ፣ ብባቡር ኣቑሑት ሰብን ክዘውር ስለ ዝውዕል፣ ናይ ዓለም ርክብ ኣብ ምዕቡላት ሃገራት ዝበሃላ ኣዝዩ ኣዝዩ ብዙሕ እዩ። ንዓና ነቶም ኣብ ንእሽተይ ሃገር ንቕመጥ፣ ንእሽተይ ኢኮኖሚ ዝረኣና፣ ብዙሕ ነገር ዘይንፈልጥ፣ እዚ ኣብ ሓንጎልና ከማን ክንሓስቦ ኣብ ዘይንኽእል ዓቐን እዩ ንላዕሊ ከይዱ ዘሎ። ስለዚ እቲ ምልባድ ኣዝዩ ቅልጡፍ እዩ ማለት እዩ። ብጀክኡ እዚ ናይ ስፖርት ምንቅስቃስ ዝበሃል፣ እዚ ክትብሎ ዘይትኽእል፣ ሎሚ ኮሮና ምስ መጸ ንፈልጦም ስፖርትታት ክንደይ ሰብን ክንደይ ግዜ ኣብ ሰሙን ይኹን ኣብ ወርሒ ከምኡ ዓይነት ስፖርት ከም ዘሎን ክትሰምዕ ከለኻ ሎሚ ኢኻ ትፈልጦ ዓለም ብስፖርት ተራኺቡ ምዃኑ። ንሕና ንፈልጦ እዚ ዓበይቲ ስፖርትታት ሰብ ዝርእዮ ይኸውን። ካልእ ግን ኣዝዩ ንህዝቢ ብዙሕ ዘራኽብ ስፖርትታት ኣብ ዓለም ተስፋሕፊሑ እዩ። ከምኡውን ሙዚቃ። ከምኡውን ናይ ባህላዊ ናይ ሲኔማ፣ ናይ ቲያትር፣ ናይ ካልእ ኩሉ ህዝቢ ኣብ ምዕቡል ዓለም ዘሎ ኣብቲ ሓድሕዱ ዘራኽቦን ነንሓድሕዱ ዝመጋገቦን ናይ ንግዲ፣ ናይ መዘናግዒ፣ ናይ ካልእን ርክባት በርቲዑ ኣሎ። ምስኡ ዝራኸብ ንዕኦም ዘገልግሉ ኢንዱስትሪታት ድማ ከም በዓል ኣብያተ መግቢ፣ ሆቴላት፣ ጽርግያታት፣ እዚ ናይ ከተማ ኣውቶቡሳት፣ ባቡራት ወዘተ ወዘተ ድማ ነዚ ርክባት እዚ ዘሳልጥ ብምዃኑ መዓልቲ መዓልቲ ብሰብ ጻዕቅን ብምንቅስቓስን ዳርጋ እንታይ እሞ ተጨማሊቑ እዩ ክንብሎ ንኽእል ኢና። ስለዚ ሓደ ነዚ ኩሉ ህዝቢ ዝልክም እሞ ብትንፋስ ድማ ዝልክም ሕማም ምስ ዝመጽእ መህደሚ ዘይብሉ ምዃኑ ተራእዩ። ኣፍሪቃ ብተዛማዲ ድሑር ድሑር ኮይኑ ተሪፉ ኣሎ ዝበሃለሉ ሓደ ምኽንያት ኣብዚ ኩሉ ምንቅስቓስን ኣብዚ ኩሉ ጸጋታትን የለን። ናይ ኣፍሪቃ ምዕባለ ጽቡቕ ከይዳ ኣሎ ኢልና ንነንሕድሕድና ክነወዳድሮ ከለና ኢና ካብ ናይ 10 ዓመት ሎሚ ሓይሽ ንብል እምበር ምስ ናይ ዓለም ክነጻጸር የለን። በዓል ዓይነት ሃገራት እሞ ዳርጋ የለን። ንዓና ዓቢ ዝመስለና ንግዲ ወይ ካልእ ዋላ ጽልዋ ዘለዎ ኣይኮነን ኣብ ዓለም። እዚ ክኸውን ይኽእል እዩ ነቲ ሰቲሩና ዘሎ ነቲ ለበዳ ማለት እዩ። እምበኣር ኣብዚ ነጥቢ እዚ እንተድሂብና ሕጂ ካብ ኮሮና ንምክልኻል ዝግበር ዘሎ ጻዕሪ ኣብ እዚ ቀዳማይ ዓለም ንበሎ ወይ ኣብዚ ቁጠባዊ ምዕባለ ዘርኢ ዘሎ ክፋል ናይ ዓለም ክንሪኦ ከለና ኮሮና ገዛኻ ተዓጺኻ ዝኾነ ይኹን ምንቅስቓስ ከይህሉ ዓጺኻ ጥራይ ኣይኮንካን ትከላኸላ ኢሎም ኣለዉ። ልክዕ እዩ፣ ንነብስኻ ክተድሕን እሱ እዩ። ገዛኻ ኩሉ ሰብ ካብ ገዛ ከይወጽእ ኮፍ ይበል እንተኢልና ኣብ ውሽጢ 15 መዓልታት መን ተለኺፉ ኣሎ፣ መን ድሒኑ ኣሎ ክንፈልጥ ንኽእል ኢና። ግን እቲ ዓለም ብኩሉ መዳያቱ ተራኺቡ ስለ ዘሎ ቁጠባዊ ኣታዊ ወይ መነባብሮኻ ደው ከየበልካ ኢኻ ንኮሮና ክትከላኸል ዘለካ ኣብ ዝብል እዮም ኣትዮም ዘለዉ። ቅኑዕ ድዩ ኣይቅኑዕን ኣይኮንኩን ዝብል ዘለኹ። እሱ እዩ ግን ገዛኻ ምዕጻው ጽቡቕ፣ ግን ቁጠባኻ ድማ ኣታዊኻ ካበይ ክተምጽኦ ኢኻ እሞ ብሜትካ ማለት እዩ። ገዝኡ ኮፍ ዝበለ ኣታዊ የብሉን። ኣታዊ እንተዘይብልካ ድማ ንስኻን ደቅኻን ሞት እያ ትጽበየካ ዘላ። ሞት ብኮሮና፣ ሞት ብስእነት። ስለዚ ንኽልቲኡ ዘመዛዝን ክትገብር ኣለካ። እንዳወጻእኻ እቲ ደገ ከይዱ ገዛ ኮፍ ኢሉ ክሰርሕ ዝኽእል ኣብ ገዛ ኮፍ ኢሉ ይስራሕ። እቲ ደገ ዝኸይድ ድማ ተጠንቂቑ ደገ ከይዱ ሰሪሑ ይመለስ እያ እታ ሕጂ ተበጺሑ ዘሎ። ምኽፋት ይብልዎ ኣለዉ ሕጂ ነቲ ቁጠባ ነቲ መከላኸሊ ክፍት ኣቢልካ ኣዝለቕ ተብለሎም። ምዝላቕ ሕጂ ነቲ ሕግታት ምፍኳስ እዩ። እቲ ሓደጋ ናይ ኮሮና ድማ ቀስ ኢሉ ናብ ታሕቲ ክወርድ መከላኸሊ ትገብረሉ። እቲ ቁጠባ ይኹን ንህዝቢ ኣታዊ ዝህብ መዳይ ድማ ቀስ ኢሉ ከም ዝዓቢ ትገብሮ ማለት እዩ። ብፍላይ መንግስቲ ንህዝቡ ኣብ ከምዚ ዓይነት ግዜ ፍሉይ ሓገዝ ክገብር መደብ ኣብ ዘይገበረሎም ሃገራት እዚ ጸገም ኮይንዎም ኣሎ። ንኣብነት ኣሜሪካ ማለት እዩ። ኣብ ኤውሮጳ ብፍላይ ኣብ ስካንዲናቭያን ሃገራት ዋላ ካልእ ጸገም ይምጻእ ሰብ ገዛ ኮፍ እንተኢሉ ከይሰርሐ ኮፍ እንተኢሉ ከይሰርሐ ኣብ ገዝኡ ገንዘብ ደሞዙ ይመጽኦ እሞ ብደሞዙ ገይሩ ነዛ ሽግር ክሰግራ ይኽእል እዩ ዝብል መምርሒን ምድላውን ገይሮም ስለ ዘለዉ ደሓን እዮም። ዝበዝሐ ካልእ ሃገር ግን ብፍላይ ኣብ ደቡብ ኣሜሪካ ዘሎ ጃፓን ከምኡውን ኣብ ኣሜሪካ ክትሪኦ ከለኻ ግን ካብቲ ኮሮና ዝያዳ ዘፍርሖም ዘሎ ምስኣን ኣታውን እቲ ኣታዊ ድማ ምስ ጥዕና ምስ መግብኻን ምስ ክራይ ገዛኻን ንደቅኻ ክትገብሮ ዘለካ ሓልዮትን ዝተኣሳሰር ስለ ዝኾነ ክልቲኡ ወዮ ኮይንዎም ኣሎ። እምበኣር ናይ ኤርትራ ዕጫ እንታይ እዩ? እቲ ካልኣይ ምዕፃው ዓፂውዎ ኣሎ። ካብ ኮሮና ድማ ንከላኸል ኣለና። ፅቡቕ። ህዝቢ ግን ማዕሪኡ ኸ እንታይ እዩ ዝሕሰበሉ ዘሎ? ክሳብ መዓስ እዩ ገዝኡ ዓፅዩ በታ ዝነበረቶ ክሳብ ዝፅንቀቕ ክነብር ዝግደፍ ዘሎ ዝብል ሕቶ ይመፅእ። መንግስቲ ገዛ ገዛ ከይዱ ረድኤት ክህብ ድዩ? ብፍላይ ድማ እቶም ገንዘብ ኣብ ኢዶም ዘይፀንሐ፣ ኣብ ወፃኢ ዝሕግዝዎም ስድራ ቤት ዘይብሎም፣ እቶም ዝበዝሑ ኤርትራውያን ነበርቲ ገጠርን ነበርቲ ንኣሽቱ ከተማን፣ ንሳቶም ከ እንታይ እዮም ክኾኑ ዝብል ሕቶ እዩ ዝመፅእ። ከምዚ ካልእ ኣፍሪቃ ሃገር ክወፁ ክፍቀደሎም ድዩ ወይስ ኣብኡ ከፈሉ ክበሃሉ እዮም? ኣብ ኤርትራ ገለ ድኳናትን ገለ ትካላትን ምኽፋት ተጀሚሩ ኣሎ ዝብል ወረ ኣሎ። እዚኦም ዝኸዱ ዘለዉ፣ ድኳናት ዝኸዱ ዘለዉ እቶት ኣለዎም ማለት እዩ። ምኽንያቱ ኣብ ድኳን ከይድካ ትገዝእ፣ ንስኻ እውን ኣብቲ ትሰርሓሉ ብደሞዝ ድዩ ትሰርሖ ወይስ ብካልእ ትካል ትሰርሖ ኣታዊ ኣሎካ ማለት እዩ። እዚ ሕቶ እዚ፣ እዚ ስርዓት ኣስመራ መሊሹ ንሓልዮት ህዝቢ ብዝኾነ ከመሓድሮ እዩ ዝብል ግምት የብለይን። ኣብ ኢዱ ግን ፍታሓት ኣሎ። እቲ ፍታሕ ቀሊል ኣይኮነን፣ ምኽንያቱ ኣብ ካልእ ዓለም ኣሸጊርዎም ኣሎ። ይትረፍ ዶ ንኣፍሪቃ፣ ይትረፍ ዶ ንኤርትራ፣ ነቶም ነዚ ክገብሩ ኣብ ዝኽእሉ ሃገራት እውን ጸገም የጋጥሞም ኣሎ። እዚ ስርዓት እዚ እምበኣር፣ ሓልዮት ናይ ህዝቢ ክህልዎ ስለ ዘይንጽበ፣ እቲ ናይ ህዝቢ ኤርትራ ዕጫ ንቕድሚት እንታይ ክኾን እዩ ዝብል ሕጂ እውን የሻቕለና ኣሎ፣ የሻቕለኒ ኣሎ። ካብ ለበዳ ኮሮና ግን ትንፋስ ረኺብና፣ እዚ ሕማቕ ንፋስ ክሳብ ዝሓልፍ ህዝብና ደሓን ኣሎ ኣብ ዝብል ግን ቀሲንና ክንነብር ጀሚርና ኣለና። በዚ ኣጋጣሚ እዚ እቶም ኣብ ማእሰርቲ ዘለዉ ይኣኽሎም ኢሉ ክፈትሖም ጻውዒት የቕርብ። እቶም መንእሰያት በዝን በትን ንኣሽቱ ምኽንያታት ኣብ ቤት ማእሰርትታት፣ ኣብ እንዳ ፖሊስ፣ ኣብ መዳጎኒታት ናይ በረኻታት ኤርትራ ተኣሲሮም ዘለዉ ይኣኽለኩም ኢሉ ገገዝኦም ክመልሶም ጻውዒት ነቕርብ። ክብሮም ዳፍላየ፣ እዚ ወደሓንኩም። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን።